جبر هواريات معرف 12 برتع سدت قبل على بيت كريستيان قطري حدا بات زمنتي نغوس هيرودوس اب حيالو كابتا محبر كفو كغبرم يدو زرغه يعقوب حوي يوحنس كا سيفو ازينا ايهود باكم زبلم مسرعيه دما وسيخون بيتروس حازو قنا بعل قنچا خا نبره مس حازو خا نابيت ماسرتا ااتو دحري فاسيكا ناب حزبي كوصو دلي ببربعته كوينم كحلوو نربعته مدب عقيتا احليف هابو بيتروس كمزي كوينو ابيت ماسرتي حلو نبره اتا محبر غنا منتو كل ساعه باملاح تتصلي نبرت ملاخ እግዚአብሔር ንጴጥሮስ ካብ ቤት ማእሰርቲ ከም ዘውፅኦ ቁጥር 6 ሄሮድስ ከቅርቦ ምስ ሓሰበ በታ ቀድሚኣ ዘላ ለይቲ ጴጥሮስ ብክልተ መቋሕታ ኣሲሩ ኣብ መንጎ ክልተ ዓቀይቲ ደቂሱ ነበረ እቶም ሓለውት ከዓ ኣብ ኣፍ ደገ እቲ ቤት ማእሰርቲ ኮይኖም ይሕልው ነበሩ እነሆ ከዓ መላእኽ እግዚአብሔር ኣብ ጥቃኡ ደው በለ ኣብታ ቤት ማእሰርቲ ድማ ብርሃን በርሀ ንጴጥሮስን መሰንገሊኡ ተንኪዩ ቀልጢፍካ ተንስኢሉ ኣበራበሮ እቲ መቃውሕ ድማ ካብ ኣእዳው ወደቀ እቲ መልአክ ከዓ ተዓጠቕ ኣሳንካውን ኣእቱ በሎ ንሱ ድማ ከምኡ ገበረ እቲ መልአክ ከዓ ክዳንካ ተኸደን እሞሰዓበን በሎ ንሱውን ወፂኡ ሰዓቦ ግና ክረአይ ዝርኢ ዘሎ ይመስሎ ነበረ እምበር እቲ ብመልአክ ዝኾነ ሓቂ ምዃኑ ኣየስተውዓለን ነቶም ቀዳማይን ካልኣይን በሪሕ ዝሕልውስ ምስ ሓለፈ ናብቲ ናብ ከተማ ዘእቱ ማዕጾ ሓፂን በጽሑ ባዕሉውን ተኸፈተሎም ወፂኦም ከዓ ሓደ ኣደባባይ ምስ ሓለፉ ሽዑ እቲ መልአክ ካብኡ ተሰወረ ጴጥሮስ ናብ ልቡ ምስተመሰ ድማ እግዚአብሔር መልአክ ሊኢኹ ካብ ኢድ ሄሮድስን ካብቲ ህዝቢ ኣይሁድ ዝጽበይዎ ዝነበሩ ኩሉን ከም ዘድሓነኒ ብሓቂ ሕጂ ፈለጥኩ በለ ነቲ ነገር ምስ ኣስተውዓሎ ናብ ቤት ማርያም ኣደ እቲ ማሪቆስ ዝበሃል ዮሐንስ መጸ ኣብኡ ከዓ ብዙሓት ተኣኪቦም ይጽልዩ ነበሩ ጴጥሮስ ነቲ ማዕጾ ደገ ኳሕኳሕ ምስ ኣበለ ሮዳ እትበሃል ግዝእቲ ክትሰምዕ መጸት ንሳኻ ድምፂ ጴጥሮስ ምዃኑ ምስ ኣለለየት ብተሓጓስና ውሽጢ ጎይያ ጴጥሮስ ኣብ ኣፍ ደገ ደው ኢሉ ከም ዘሎ ነገረት እምበር ነቲ ማዕጾ ኣይከፈተቶን ንሳቶም ግና ተጸሊልኪ ይኽበልዋ ንሳኻ ከምኡ ምዃኑ ኣርገጸት ሽዑ መልአኹ ኮን ይኸውን በሉ ጴጥሮስ ግና ኳሕኳሕ የብል ነበረ ምስ ከፈትዎ ከዓ ረአይዎ እሞ ተገረሙ ንሱ ግና ስክብሉ ብኢዱ ኣመልከቶም እግዚአብሔር ካብ ቤት ማእሰርቲ ከመይ ገይሩ ከም ዘውፅኦ ከዓ ኣዘንትወሎም እሞ እዚ ነገር እዚ ያዕቆብን ነቶም ኣሕዋትን ንገርዎም በሎም ካብኡ ወፂኡ ከዓ ናብ ካልእ ስፍራ ኸደ ምስ ወግሐ እቶም ዓቀይትን ጴጥሮስ እንታይ ኮን ረኺቦ ይኸውን ኢሎም ብዙሕ ተጨነቑ ሄሮዶስ ድማ ደልዩ ምስኣኖ ነቶም ሓለውቲ መርሚሩ ክቐትልዎም ኣዘዘ እሞ ካብ ይሁዳ ናብ ቄሳርያ ወሪዱ ኣብኣ ቀነ ሞት ሄሮዶስ ቁጽሪ 20 ሄሮዶስ ንሰብጢሮስን ሲዶናን ኣዝዩ ኮርዩ ተጻሊእዎም ነበረ ተሰማሚዖም ከዓ ናብኡ መጹ ምግቢ ሃገሮም ካብ ግዝኣት እቲ ንጉስ ስለ ዝነበረ ንብልኣስጦስ ሻለቃ ዝፋን ቤት ንጉስ ኣፍትዮም ዕርቂ ለመኑ ሄሮዶስ በታ መዓልቲ ቆፀራ ልብሲ መንግስቱ ለቢሱ ኣብ ዝፋን ተቐመጠ ተዛረቦም እውን እቶም ህዝቢ ድማ እዚስ ድምፂ ኣምላኽ እዩ እምበር ድምፂ ሰብ ኣይኮነን ኢሎም ጨደሩ ክብርን ኣምላኽ ስለ ዘይሃበ ድማ ቦቡ መልአክ እግዚአብሔር ቀዘፎ ሓሲኹን ሞተ ቃል ኣምላኽካ እናዓበየን እናተዘርግሐን ከደ ቁጽሪ 25 በርናባስን ሳውልን ድማ ነትረዲኤት ኣብጽሖም ካብ ኢየሩሳሌም ተመልሱ እሳታቶም ከዓ ነቲ ማሪቆስ ዝበሃል ዮሐንስ ተማልእዎ